ሰላም ሰላም፣ ጥዕና ሃበለይ ዝኸበርኩም ተመልከትና። እንሆ ሰሙናዊ መደብና መደብ ደሃይ ጀሚሩ ኣሎ። ንመላእ ቆልዑት ኣሸንዳ ድማ እንኳዕ ንበዓል ኣሸንዳ ብሰላም ኣብፀሐክን ኣብፀሐና ኢና ክንብል ንፈቲ። ሎሚ ካብቲ ልሙድ መደብና ፍልይ ብዝበለ መደብ ኢና መፂና ዘለና። ናብቲ መደብና ቅድሚ ምስጋርና ግን ሓደ ቪድዮ ከእንግደኩም። እሺ፣ ንመን ከተልሽኩም ናብ መደብና መፂኹም እስኪ ንገርና። ክልተ ቆልዑ እዮም ደሃዮም ስኢንና መፂና። ሽሞም ገነት ጦማይ፣ ንጉስ ጦማይ ይበሃሉ። ወድን ጓልን እዩ። ብሽዑ ግዜ ኣቦኣቶም ሞይቱ ካብ ዓለም ተፈልዩ ስለ ዝነበረ ወላዲቶም እንደገና ጥዕና ስለ ዘይነበራ እዞም ቆልዑ እዚኦም ተፀጊሞም ዘዕብዮም ስኢኖም ማለት እዩ። እንታይ ክኾኑ ኣለዎ ዝብል ነገር ሓሳብ መፂለይ ብጉድፍቻ ክኸዱ ኣለዎም ዝብል ሓሳብ መፂለይ ንሞሂለ ፈሪመን ተዋቕኡ ዘለዉ ድርጅታት ዝወስድዎም ኣካላት እውን ፈሪሞም ብኡ ገይሮም ንወፃኢ ከይዶም ማለት እዩ። ካብ ዝኸዱ ኣብ መበል ካልኣይ ዓመቶም ፎቶ መፂና ነይሩ ማለት እዩ። ብድሕሪኡ ክሳብ ዛ ሎማዓንቲ ግን ምንም ፎቶ ይመፀና፣ ከምዚ እኒሄው ኣብዚ ይነብሩ ዝብል ነገራት ደሃይ የብልናይ ማለት እዩ። ማማ እስኪ ንገራና ዝነበረ ኩነታት ደቅኽን ክኸዳ ከለዎ ተስታውሶ ዶ? እወ፣ ኣነ ደቀይ ቀደሙ ኣነ ፀንሖም እዩ ትክክለኛ። ካብኡ ብድሓመምኩ ቆልዑ ዳደአይ ሃይመር ሓብ ድማ ጠምዮም ድማ ክሞቱ ውሰድለይ የብለዮም። ኣቦኦም ለሞይቱ ኣነ ለሓምመ። ታማ ገብር ኮይነ ኣነ ውሰድለይ የብለ። ኣደአይ ካብ ዝወሰደቶም ድላዕሊ ካብኡ በቃ ኣነ ሃመይማ ክገብር ብላ ምስኦም ተማኽሮም ሰደሞ። ካብኡ ኣነ ለታማዩ መልኡ ለይጠዓየኒ ሃር መስገን ደኣ ሃምኡ ብለ በቃ ቆልዑ ኸበኹ ደሓር ዝሓሽኹ ቆልዑ ደቀይ ኸበኹ ቆልዑ ምሃምዝ ሃምዝ ብሎም ኸይዱ ኣምፅለይ ደቀይ ለብለ ይሃው ካብ ኸዚ ብፍልስዮ ብፅልእዮ ምስ ኣደይ ነፍርየ ምስ ሓወይ ነፍርየ ምስ ኩሉ ትፃልአ እየ ከፍል እነኹ። በቃ ጓሓት ምሸት ሃመይ ታብለኒ ፈጣሪ። ምዞም ደቀይ ደታይ ኣጋኒ ከይትቐትለን ትኾን ምስ ኣደይ ደ ትፃልአ ክቐሪ ክኾን ሰን ደሞ ትመልሰን ታብለያ ዋ ሓደራ ደ ታብልዐኒ ኣመኻ ይደጋንየኒ ኣመኻ ጸሎት ርድአን እንዳበላ ከምላላ ልምለና ንሕና። ኣነ ጸገም ንኣታቶም ፋቕዕ ደኣ እንታይ ንኣታቶም ሃለዋተይ ዋ ተይሞትኩ ኢዶ እታና መልእኽቲ ደኣ ዝስሕበለይ ላብ ኣነ ሓደራ ኮይኖምኒ ኣቦኣቶም ዝሞቶም ኮይኑ ሓደራ ኮይኖምኒ በክለኹ እዮም። ኸዚ ፋቕዐ ከዓቕሚ ንላዕሊ ፋቕዐ ደቀይ ስኢነ ካሊእ ጭንቂ የብለይ ብደቀይ ፋቕዕ መልሰ ደይ ሕማም ኣትለኹ እየ። ንሕና ደቅና ወይ ድማ ኣሕዋትና ካብ ገዛና ወፂና ክንሰድድ ድልየትና ነይሩ ማለት እዩ። ነገር ግን ኩነታት ኣገዲድና፣ እናሽዖ ዝነበረ ኩነታት ኣገዲድና፣ ኣቦኣቶም እውን ሞይቱ ስለ ዝነበረ፣ እኒኦም እውን ሓሚማ ስለ ዝነበረት፣ እዞም ቆልዑ እዚኦም ከይሞቱ፣ ብጥሜት ከይሞቱ ካብ ልብል እዩ። ኣነ ንባዕለይ ተምሃራይ እየ ነይረ። ኣብ ከምኡ ኮይነ ኣነ ከየዕብዮም እውን ተምሃራይ እየ ነይረ። እቲ ቪድዮ ተኣንጊድና ተመሊስና ኣለና። ያው ስድራ ደቆም ክእልሹ ናብ መደብና ዝመፁ ኣጋይሽ ኢና ሒዝናልኩም ቀሪብና ዝነበርና ማለት እዩ። ናይ እግዚኣብሔር ፍቓድ ኮይኑ ሕዚ ዳግም ተራኺብና ኣለና እሞ ምስኦም ዕላል ክህልየና እዩ። ክሳብ መወዳእታ መደብና ሓቢርኩምና ፅንሑ። እንኳዕ ደሓን መጻኹም። እንኳዕ ደሓን መጻኹም። እሺ መምህር፣ ብኣኻ ክጅምር እሞ፣ ያው ናብ መደብና መምፅኢኹም ንክልተ ኣሕዋት ክትእልሹ ኢኹም መፂኹም። ክልቲኦም ገነትና ንጉስ። ቃለ መሕትት ምስ ተኻየደ፣ ናብ ገዛኹም ክትምለሱ ከለኹም እዚ ታሪክ እዚ ዘይፈልጡ እውን መሓዝትኩም ምናምን ክህልዩ ነይሮም ይኾኑ እዮም እሞ ኣብ ከባቢኹም ዘለዉ ሰባት እንታይ ይብልኹም ነይሮም ብዛዕባኹም? ኣብዚ ሚድያ እዚ ቀሪብና ኢንተርቪው ገይርና፣ ያው እቲ ኢንተርቪው እንደገና ብሚድያ ብዙሕ ፈታዊ፣ ብዙሕ ቤተሰብ ተኸታቲልዎ፣ እቲ ፕሮግራም ተኸታቲልዎ እዩ። ንዓና እንዲያውም ብስልኪ እናደወለ ብዙሕ ከምዚ ዘይፈልጥ ዋይ ሰብ እውን ከምዚ ኢሎሉ ቆልዑ ጠፊኦምኩም ድዮም ገለ እናበለ፣ ከምዚ ብቴሌቪዥን ርኢናኩም፣ ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ቅድሚ ኸዚ ብንብዓት ኢኽን ተጋኒና፣ ናይ ደቅኽን ደሃይ ስኢንኽን ብዙሕ ነብዓኽን ኢኽን ተጋኒና እሞ፣ ሎማዓንቲ ግን እቲ መስመር ስልኪ እውን ተሰሪሕልና፣ ቀጥታ ምስ ጓልኽን ክነራኽበክን እዩ እቲ ሓሳብ። ግን ናብታ ቪድዮ ቅድሚ ምውሳደይ፣ ቅድሚ ምርኻብ፣ እስኪ ትግምትኦ ነገር ኸዚ ዓብያ ትኾን እያ። እወ ዶ? እወ። እስኪ ከመይ ኢልክን ትሓስባ? እንታይ ዓይነት ግምት እኒአክን? ታዲያ ናይ ማክቤ እንታይ ክብለሉ፣ እንታይ ክብለሉ ኣነ? ዓብያ ትኾን ዶ ኢልክን ትሓስባ? እወ። እወ። ትምሃርላ ኢልክን ዶ ትሓስባ? እወ፣ ትምሃርላ ብለ ሓስብ ኣለኹ። እወ። ያው ንጉስ ለ ምስኣ እዩ እኒኦ፣ ንጉስ ለ እሺ፣ ናደቀይ ለ እሱ እንዲያውም ድኡስ ድንሀለይ ላመሰለኒ። ኸዚ ግን ተመስገን ኣርእኽኒ እነኺ፣ ሙሉእ ተስፋ ይኹን ናደቀይ ነገር ስይት ናደቀይ ደኣ ናባዕለ ክፍኣት የብለይ ካብ ኸዚ። ንጓልኽን ንደቅኽን ክትእልሻ ዝተጸበኹን ግዜ ብዙሕ ስለ ዝኾነ፣ እወ። ኸዚ ሃምዚ ላበልኩ፣ ሃምቲ ላበልኩ ግዜ ክወስደክን ኣይደሊ። እቲ ኢንተርኔት ተሰሪሑልና ቀጥታ ናብ መስመር ኣእቲና ኢና ክነዛርባ። እሺ። Okay, Gane, how are you? I'm good, how are you? I'm fine. Can you hear or speak Tigrinya? A little bit, yeah. ንእሽተይ፣ a little. ንእሽተይ። Okay, are you remember your mother? Yes. And your uncle, your grandmother, you remember them? Yes, I remember all of them. Okay. Today, after a long time, I'm going to your meet with your family. Are you ready? Yes. Okay. One, two. Okay. Hello. This is your mother. Otherwise. ወየ። ደሕና እየ። ደሕና እየ። ደሕና እየ፣ ደሕና እየ። ደሕና እየ። ናትኹም ፋቕዒ ዳና፣ ሕና ደሕና እየ። ናደቀይ ላበኹ ደኣ ኣነ ደሕና እየ። ደቀይ ላፋቕዓኹ። ደቀይ ላፋቕዓኹ፣ ቤተሰብ ላፋቕዐ። ኣበይ እኒሀ ኢላ ኣለ ላሰየት ደኣሚ፣ ኣነ ዓደይ ደኣ እነኹ፣ ደሕና እየ፣ ኸዝማ ደሕና እየ። ናትኹም ሽግር እዩ፣ ኣበይ ዓዲ ኸይዶም ዳይ ቦታ ርሕቆምኒ፣ ደቀይ ርሕቆምኒ ላበኹ ደኣ ደሕና እየ፣ ኣነ ደሕና እየ ምስ ደቀይ ተመስገን ኸዚ ካልኣይ። Okay, Ganet, and the next? እሞሆይ። እሞሆይ። ኣቤት። ሰላም፣ ሰላም። ኣለኺ ዶ ደሕና? ደሕና እየ፣ ከመይ ኢኺ? ኣነማ እንሆኹ ደሕና እየ፣ ላኻትኩም ከለኹ ደኣ ናታትኩም ናፍቆት እናብክየኒ ኣሎ ደኣ። ንስኹም ኣነማ ተኣኻኢነ። ኣድራሻ ደይብሉ፣ ስለ ኣማን ፍላጠይ ኣድራሻ ደይብሉ። ተሓደግኩኩም ኣተይ በክል ኣለኹ ደኣ ንስኻትኩም ኣነማ ተኣኻኢነ። ኣማኻይዶ ባዕልኻ ቅዱስ ሚካኤለይ፣ ባዕልኻ ደሓን ገርካ ኣምፅአለይ፣ ፍጠረለይ ዶ፣ ንዞም ድኾን ፍጠረለይ ዶ ኣለኹ። ለቦኻትኩም ጸሎት ላገበርኩ፣ ለኣኻትኩም ለኣኻ ለመርኣይ ያብፅሐኒ። ተመስገን። ሄሎ ገንየ፣ ደሕና ዲኺ? ገነት ሓፍተይ፣ ንሎማዓንቲ ያው እንበኽየሉ ግዜ፣ እንሓዝነሉ ግዜ ሓሊፉ እዩ። ካብ ሎማዓንቲ ጀሚሩ ንድሕሪት ዘሎ ግን ያው ሓጎስና እንገልጸሉ እዩ። ንልዕሊ 11 ዓመታት ተፈላሊና፣ በዚ ሎማዓንቲ ብምኽንያት መደብ ደሃይ ተራኺብና ኣለና። እንኳዕ ኣራኸበና። And then next. ሰላም። ያ። ኣነ እውን ደሕና እየ፣ ናታትኩም ናፍቖት ኣነ እውን ደሕና እየ። ኣይትብኸይ። ኩልና ደሕና ኢና ትብለክላ፣ ኣይትብኸይ። ኣይትብኸይ ትብለክላ። ኦኬ፣ ገኒ፣ I'm so happy for you and your family. Thank you. I'm really happy, I swear. Thank you, thank you. Okay. Okay, see you later. Your family is misses you so much. Tell them that me and Nugus are good now. We're both in school. I'm working. Everyone's healthy. Yeah. And I'm very, very thankful to see my family that's alive, that's still, like, tell them, like, don't cry anymore because we're good. And I want to thank my mom, my uncle, my grandma for sending us here because we have them now. Okay. He said that to them, we have better life now. I don't want them to, like, regret anything, what happened. You know, because of them, we have clothes, we have shoes, we have education, we have everything what we need. Okay. You are coming in Mekelle or Tigray? I'm gonna come to Mekelle, but, like, I'm in school right now, so it's gonna be, like, Okay. About 2, 3 years. Okay. Okay, I call back later. Thank you. Goodbye. Bye. See you. Thank you. Ciao, ciao. Okay, እሺ። እሺ። እሺ፣ እምበኣርከስ ዝኸበርኩም ተመልከትና፣ ያው ናይቲ ኢንተርኔት ችግር ስለለሎ እናተቆራረፀ ኢና እቲ ቪድዮ ተኸታቲልናዮ። ዓይና ግን ርእየና ኣለዋ፣ ማዘርለ ሓፍታለ እነንቤት ኣላ ኣኮ ኣለና። ያው ብኣጠቓላሊ ገነት ለሕለፈትልኩም መልእኽቲ፣ ኣነለ ሓወይለ ብጣዕሚ ኢና ዳሕና እኒና። ድሕሪ 2 3 ዓመት ናብዚ ናብ ምምፃእ ሓሳብ ከም ለለዋ፣ ንጉስ እውን ይመሃር ኣሎ። ንሳ ግን ትመሃር ኣላ፣ ኮሌጅ ተምሃሪት እውን ከም ዝኾነት እያ ገሊፃትልና። ንኣሰፉ እውን ጥቕልል ኣቢላ ዝበለትኪ ምንም ዓይነት ለብኪ ነገር የለይ፣ ደጊም ዳሕና ኢና፣ ኣነለ ሓወይለ ኣብ ፅቡቕ ኩነታት ኢና ንግነ እያ ኢላትና እሞ ተመስገን እዩ ንፈጣሪ። እዚ ድሃይ እዚ ስኢንኹም ብዙሕ እናነበዓኽን ብዙሕ ሓሚምኽን ይፈልጥ እየ ብቐረባና። ብጣዕሚ እዩ ደስ ኢሉኒ። ቆንጆ ዝኾነት፣ ብጣዕሚ ተግባባዒት ዝኾነት፣ ኣነ ንሳ እንኳ ቅድም ኢልና እውን እናውጋዕና ኣብ ዝነበርናሉ ግዜ ብጣዕሚ ብዙሕ ግዜ ትእልሽ ሃም ዝነበረት፣ ብኡ ኣቢላ እውን ኣብቲ ናይ ጆኖሳይዳዊ ኩናት ዝነበረሉ ኩነታት እውን ሽዑ እውን ንትግራይ ትቃለስ ከም ዝነበረት፣ እቲ ለሎ ስምዒት ኣብ ውሽጣ ክወፅእ ከም ዘይከኣለ ብዙሕ እውን ከም ተቓለሰት እዩ እናነገረትኒ ነይራ። ኣብዚ ተበፂሑ ኣሎ ኢሉ ኢሉ ብጣዕሚ ደስ ኢልኒ። ኣነ ከም መደብ ደሃይ ልዕሊ እዚ እውን መደብ ደሃይ ለርክዖ ነገር የለይ። እቲ ስራሕና እውን ዋና ዓላማና እቲ ተጣፊኡ ዘሎ ቤተሰብሲ ብሚድያ ኣቢልካ ክራኸበሉ ዝኽእል መንገዲ ፈጢርካ ናብዚ መዓልቲ እዚ ምብፃሕ እዩ እሞ እንኳዕ ደስ በለኩም፣ ደስ በለና እየ ክብል ደሊ። ርሑስ በዓል ይግበረልና። ኣሜን። ኣሜን። ከዚ ኩልኹም ሓደ ሓደ ሓሳብ ትህቡኒ ኢኹም። ናብቲ ዝተሰምዐክን እውን ትነግራኒ ኢኽን። ያው እናበኸኽን እኳ የውጋዕኽን ኣይ፣ ያው እቲ ኢንተርኔት እውን ፀገም ስለ ዘሎ፣ ድሕሪ ኸዚ ግን ኣብ ደለኹምዎ ሰዓት ክትረኽብዋ ስለ ትኽእሉ፣ ንሐዚ ግን ሓደ ሓደ ነገር እውን እስኪ መምህር ኣብኡ ከለኻ ብኣኻ ክቕፅል እሞ ምሳኻ ስለላ እዛ ማይክ። እስኪ ዝተሰምዐካ ነገር ንገረኒ። ሽሞ ሊድያ ሓፍተይ፣ ማለት ዝተሰምዐካ ስምዒት ብኸመይ ከም ዝግለጽ ሓደ ሓደ ግዜ ኣሸጋሪ እንድዩ። ልዕሊ ዓቕምኻ ዝኾነ ስምዒት መግለጺ ክህልወካ ኣይኽእል እዩ ማለት እዩ። እና ስምዒቱ በዚ መልክዕ ክገልጾ ኢለ ኣይኽእልን። ልዕሊ ዓቕመይ እዩ እቲ ስምዒተይ። ብጣዕሚ እዩ ተሓጒሰ። ኣነ ከምቲ ቅድሚ ሕዚ ኢንተርቪው ክንገብር እንተለና ዝገለጽክልኺ፣ እዞም ቆልዑ እዚኦም ያው ብጥቕልሉ ልዕሊ 11 ዓመት እዮም ጠፊኦምና ማለት እዩ። ልዕሊ 11 ዓመት እዮም ጠፊኦምና። ካብ ሽዑ ጀሚሩ ግን ክሳብ ሎማዓንቲ ያው ጭንቂ ኢና ነይርና። ስለዚ ወላዲቶም እውን ምስ ሓሻ፣ እተን ወላዲት ንናኣ ትጭንቐለን ነይራ፣ ደቀይ ናበይ ሰዲድኩሞም፣ ናበይ ኣእቲኹሞም፣ ምፁለይ ደቀይ። ሓቃ እዩ። ኣይፍረደንን። ብወላዲ ዓይኒ ኮይንካ ክትሪኦ እንተለኻ፣ ኣብ ገዛ ደሞ በይና እያ፣ ዘፃውታ የብላን። ንሳ እያ በኹራ ነይራ፣ ንሳ እውን ጎጂኣ ስለ ዝወፀት፣ ኣብ ገዛስ ምንም ቆልዓ ዝበሃል ኣይነበራን። ንሳቶም ክልተ ቆልዑ ንሳቶም ነይሮም፣ ንሳቶም እንደገና ወፃኢ ከይዶም ማለት እዩ። በቃ ትጭነቕ ነይራ። ሓሚማ ዝርእያ ሰብ የብላን። ማይ እኳ ቀዲሑ ዘስትያ ሰብ ስለ ዘይነበራ ብሓቃ እዩ። ብኻልእ ዓይኒ ክትሪኦ እንተላ፣ ካብኣ ብላዕሊ ግን ኣነ ወዮ ከብዲ ሰብኣይ ስለ ዝኾነ እዩ እምበር ብጣዕሚ ይጭነቕ ነይረ። ንፅቡቕ ዝሓሰብክዎ ድዩ ናብ ማን ሕማቕ ክኾን ኢለ ይጭነቕ ነይረ። ካብ ማንም ብላዕሊ እንደገና እዘን ወላዲት ያው ሸምጊለን ኣለዋ፣ ርእየን ኣለኺ። ብጣዕሚ እየን ሸምጊለን ዘለዋ። ብፍላይ ናተን ጉዳይሲ እዘን ወላዲት እዚአን ድምፆም ከይሰምዓ፣ ዓይኖም ከይረኣያ ዶ ናብ ማን ሓደ ነገር ይፍጠር ይኾን ልብል ብጣዕሚ የተሓሳስበኒ ነይሩ። ኸይዱ ኸይዱ ግን መቸም ንሕና ንሓስብ እምበር ዋንኡ ዝፍፅም እግዚኣብሔር ስለ ዝኾነ፣ እተን ወላዲትና ብህይወት እናሃለዋ ገና ንሕና እውን ነብዚ እናሃለና፣ ያው ምስ መደብ ደሃይ ተፋሊጥና፣ በዚ ሎማዓንቲ እዚ ምስቶም ደቅና፣ ምስዞም ኣሕዋተይ፣ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ፣ ብጣዕሚ እዩ ደስ ኢሉኒ። እሺ፣ ኣነ ብጣዕሚ እየ ዳመስግን። ቅድሚ ዝብለ በቃ ሰላኣኻትኩም ተስፋ ታማ እዩ ዘውር ዘውር ኣልሽኩም ኣልሽኩም ኣጋንኩም ንነኹም ሙሉእ ፍጹም ካልኣይ ኣትዮም ድንጋኔ ይግበረና። ኸስ ተመስገን ታማ እዩ። ሃሜኻ ሪኢኽና፣ ሃሜ ሪኢኽና። ዋይ ተስፈኛ። ቆንጆ ሪኢኽና። እወ፣ ተሓጉሰ እነኹ። ዓብዮም ተሓጉሶም እነኹ። ኸዝማ ተመስገን። ተሓጎስ እነ ኮይነ እነኹ። እወ፣ ተሓጉሰ። እምሆይ፣ እስኪ ንገራኒ፣ ደስ ደይልክን? ኣበለን። ጓልክን ረእያ። ርኢኽና ዶ? ዓብያ ዶ? እወ። ተሓጉስክን ዶ? ተሓጒስክን? እወ፣ ብሓጓስማ ብሓይልባ። እንኳዕ ተሓጎስክን። ድሕዚ ግዚኡ ደኣ፣ ድግዚኡ ተዃይነ ሓጎስ፣ ሕዚ ኣብዚ ብድመጻው ድግማ ትመጽእ ኣለኹ እወ፣ ኢለ ኩሉ ትመጽእ እያ ተሓጉሰ። ደጊም፣ ትመጽእ እያ። ክመጽእ እዮም። እንኳዕ ደስ በለክን፣ እንኳዕ ሓጎሰክን። ደስ ተኽእልና ዶኻትኩም ዳነ ክትሰላ ገደስ ሚካኤል ሰላ ጸሎታትኩም። ገነት ርኢኽና ኢኸን፣ ና ንጉስ ፎቶ ላረኣኽኖ ነይርኸን። እወ። ልመን መሲሎም መልክዖም? ልንኦም ዶ መስሉ? እሳ ዓዲ ኣቦኣ፣ እሱ ዓዲ ንኡ። ዓዲ ንኡ ይመስል። እወ። እሳ ዓዲ ኣቦኣ እያ ትመስል። እወ። ዳቦኣ እንሀዋ ዓዲ ኣቦኣ እያ፣ ዓዲ ሓፍቲ ኣቦታታ እያ። እወ። እሱ ግን ዓዲ ንኡ እዩ። ዳኩኡ መስሎ፣ ዳድኡ መስሎ፣ ጥዑያሊኡ፣ ኣሰይ። ዓዲ ንኡ እዩ። ኣሰይ። እሺ መምህረይ፣ ዝተሰምዐካ ታሕጓስ ንገረና እሞ ናብቲ መደብ እውን መወዳእታ ንኸድ ስለ ዘለና፣ ዝኾነ ነገር ኣለና። ዘሕልፎ መልእኽቲ ያው ንዓኻትኩም ድሕሪ 11 ዓመት እንደገና ንስኻትኩም ከም ሚድያ ተቋቂምካትኩም ንክልቲኣና ተጣፊእና ዝነበርና ኣካላት ክተራኽቡ እዚ ሚድያ እዚ ኣቋቂምኩም ንክተቋቁሙ ዝፈቐደ ኣምላክ ኢሉ እውን ሰለስቲኣና ኣካላት ኣለሽቲ፣ ተኣለሽቲ፣ መራኸብቲ፣ ብሓደ ገይሩ ዘራኸበና ኣምላክ ኣብዚ ደረጃ ዘብፅሐና፣ ናብዚ ክብሪ ዘብፅሐና ኣምላክ ይመስገን። ኣሜን። ካብኡ ቀፂለ ያው መደብ ደሃይ፣ ሊድያ ሓፍተይ ምስ መሳርሕትኺ ጠቕላላ ከም ድርጅት፣ ንወዲ ሰብ ናይ ሰብ ጸገም ርኢኹም ኢኹም መቸም። እንታይ ጸገማት ኣሎ ኢልካትኩም ኣብዚ ጸገም እዚ ክንፈትሕ ንኽእል ኢና ኢልካትኩም ኢኹም ከም ዝመስለና ኣነ እዚ ሚድያ ዘቋቂምኩሞ ማለት እዩ። እና ናይ ወዲ ሰብ ጸገም ንምፍታሕ ኢልካትኩም እዚ ጸገም እዚ ድርጅት እዚ ወይም ድማ እዚ ሚድያ እዚ ምቋምካትኩም ከምኡ ኢሉ እውን ካብ ሓሳብ ተልዒልኩም ናብ ተግባር ኣሰጋጊርኩም ይኸው ከምዚ ሎማዓንቲ ናትና ዝመሰለ ቅድሜና እውን ከምኡ ሰባት ጸገሞም እናፈታሕኩም ምስ ረኣና ኢና ናብዚ መጺና እሞ እዚ ምግባርካትኩም ብጣዕሚ ኢና ክነመስግነኩም። ንስኻትኩም ጥራይ ዘይኮነስ ኣብ ድሕሪኹም ኮይኖም ዝሕግዙኹም ዘለዉ ኣብ ድሕሪኹም ኮይኖም እንተንስ ኣብ ውሽጢ ዓዲ እንተንስ ኣብ ደገ ዓዲ ዘለዉ ኣካላት እውን ክነመስግኖም ንፈቱ። ክብሪ ይሃበልና። ብፍላይ ሊድያ ሓፍተይ ብጣዕሚ እየ ዘመስግነኪ። ክብርን ሞገስን ይዓድለና። እቲ ሚድያ እንደገና ካብዚ ብዝበለፀ ያው ዓንቢቡ ተፈላጢ ሚድያ ንክኸውን እንደገና ተመናይ ትምኒተይ ይገልፅ። እና ክብሪ ይሃበለይ። ብጣዕሚ ዘመስግን ዝሓፍተይ፣ ብጣዕሚ ኣመስግን ኣለኹ። ኣነ ብጣዕሚ ዝሓፍተይ ዋየ ወልድኽስ ንዓቕመይ ስእለተይ ሕዘ ድመፅእ ይግበረኒ እዩ ካልኦት። እምበኣርከ ዝኸበርኩም ተመልከትና፣ ሎማዓንቲ ከም ዝረአናዮ እቶም ተራሒቖም ዝነበሩ ቤተሰብ ድሃይ ረኺብና ብቪድዮ ቻት እውን ክነራኽቦም ክኢልና ኣለና ማለት እዩ። ብጣዕሚ ደስ በሃሊ ግዜ እዩ ነይሩ። በዚ ኣጋጣሚ እዚ ኣብ ኣሜሪካ ዝርከብ ሓውና ኣቶ ግርማይ ከምኡ እውን ኣብ መቐለ ዝርከብ መምህር ፍቕረ ብመደብ ድሃይ ስም ክነመስግን ኢና ንፈቱ። ነዚ ፍሉይ በዓል ክንቐርጽ ዝተሓባበረና ሆቴል ካራሜል ሕዚ እውን ካብ ልቢ ነመስግን። ርሑስ በዓል ኣሸንዳ እንዳበልና ሕዚ እውን መደብ ድሃይ ክቐጽል እዩ። ናብ ካሊእ ጋሻ ከስክረኩም። እምበኣርከ ዝኸበርኩም ተመልከትና፣ ሕዚ እውን መደብና መደብ ድሃይ እንዳቐጸለ እዩ ዝርከብ። ፍሉይ ናይ በዓል ኣሸንዳ ምድላውና ይቕጽል ኣሎ። ሕዚ እውን ኣብ ጎነይ ድሃይ ስድርኦም ስኢኖም ናባና ዝመጹ ጋሻ እየ ሒዘልኩም ቀሪበ ዘለኹ። እስካብ መወዳእታ መደብና ሓቢርኩምና ጽንሑ። እንኳዕ ደሕና መጻኹም። እንኳዕ ደሓን ጸናሕኩም። መጀመርያ ስምኩምን ዝመጻኹም ቦታን እስኪ ኣፋልጡና። መምህር ሰሎሙን ኣለም ሰገድ ካብ መቐለ ክፍለ ከተማ ሓወልቲ። እሺ መምህር፣ ንመን ክትእልሹ ኢኹም ናብ መደብና መጺኹም? ብእዋን ደርጊ ኣብ ዓሰብ ሪፋይነሪ ዝሰርሕ ዝነበረ ጸጋይ ኣብርሃ ወይ ከዓ ብኻሊእ ብሳጓ ጸዋዕኡ ቸንቶ ይበሃል ዝነበረ፣ እዋ። ምስ በዓልቲ ገዝኡ ወይዘሮ ኣዜብ እናነበረ እናሃለወ፣ ኣዜብ ጓል ሻምበል እያ ትበሃል እሳ። እዋ። እና ክልተ ቆልዑ ነይሮሞ፣ ሓደ ሰሎሙን ካልኣይቲ ድማ ፍረወይኒ ጸጋይ ኣብርሃ ዝበሃሉ ክልቲኦም። እና ኣብ ደርጊ ምስ ወደቐ ብቐጥታ ናብ ኣዲስ ኣበባ ሓሊፉ እዩ ተባሂሉ። እወ፣ ለኣኹም እንታይ ኢኹም እዮም ዝኾኑ ዶ? ንዓይ ንሰብኣይ ሓፍተይ ወዲ ሓትንኡ። ንሰብኣይ ሓፍትኹምስ ወዲ ሓፍትንኡ ዝኾኑ? ወዲ ሓትንኡ። ንዕኡ ክትእልሹ ኢኹም መጺኹም? እወ። ብኣካል ይፈልጥዎ ድዮም ነይሮም ዓደም? ብኣካል ኣነ ኣይፈልጦን። ንሱ እዩ ዝፈልጦ። ፎቶ ገለ እውን ኢለ ነይረ። እና ፎቶ ምንም ከም ዘይብሉ እዩ ገሊጽለይ። ስለዚ ኣብ ዓሰብ ነይሩ፣ ናብ ኣዲስ ኣበባ መጺኡ ይነብር ከም ዝነበረ፣ ፕሮባብሊ ዓዲግራት እውን ክህሉ ይኽእል እዩ ተባሂሉ። ኣብ ዓዲግራት እውን ብቤተሰብ ገይረ፣ ኣብ ዓሰብ ዝነበሩ ሰባት ተጠይቑ እና ንፈልጦ ኢና፣ ግን ኣበይ ከም ዘሎ ግን ኣይፈለጥናን ዝብሉ ብዙሓት እዮም ኣብ ዓዲግራት ዘለዉ ሕዚ። እና ሕዚ ግን ኣዲስ ኣበባ ይህሉ ይኸውን ዝብል ጥርጣረ እውን ኣሎ። እወ። ምናልባት እውን ደገ እውን ወፂኡ ክኸውን ይኽእል ዝብል ጥርጣረ እውን ኣሎ። ስለዚ ምናልባት እንታይ እዩ ይሰርሕ ነይሩ ኣብ ኤርትራ ከሎ ዝሰርሖ ስራሕ? ኣብ ኤርትራ ኣብ ዓሰብ ሪፋይነሪ፣ እዚ ናይ ሪፋይነሪ፣ እወ። ነዳዲ መጻረዪ፣ እወ። ኣብኡ ይሰርሕ ነይሩ። ምናልባት መረዳእታታት ክህልዎ ኣይከኣሉ፣ እቲ ድርጅት ጥሮታ ምናምን ዓይነት ነገራት ኣይነበሮይ? ያው ደርጊ ምስ ፈረሰ እቶም ኣብኡ ዝነበሩ ሰራሕተኛ እወ። በቃ ስቕ ኢሎም መጺኦም ኣብ ኣዲስ ኣበባ እዮም ዝነብሩ። እና ናተይ ዓርከይ እውን ሕጂ ኣብ ኣዲስ ኣበባ ኣሎ ምሳይ መታዕቢተይ፣ ምንም ዝሰርሕዎ ነገር የብሎምን። እና ናይ ጥሮታ ኩነታት እንድዒ መንግስቲ እንታይ ሓሲቡሎም ኣይፈልጥን። እሺ፣ ደሓር ኸ ምንም ዓይነት ደሃይ ተሰምዐ ድሕሪ ብዙሕ ግዜ ገይሩ ነው? ካብ ክንደይ ዓመት ገይሩ ነው? ኦልሞስት ናብ 45 ክሳብ 50 እዩ ዝጥርጥሮ ንሱ ዝነግረኒ ዘሎ። ኦኬ፣ ናብ 50 ዝተጸግዐ እዩ እቲ ዝተፈላለኹምሉ ግዜ። ብጣዕሚ ነዊሕ ግዜ እዩ። እዋ። ምናልባት ኣብዚ ከባቢስ ክህሉ ኢልኩም ትሓስብዎ ቦታ እኒኦ ዶ? በቃ እቲ ንሱ ተኸታተሎ ካብ ዓሰብ ናብ ኣዲስ ኣበባ ከም ዝኸደ እዩ። እዋ። ኣብ ኣዲስ ኣበባ ድማ ንፈልጦ ኢና እዮም ዝብሉ፣ ግን ኣበይ ከም ዘሎ፣ ሓደ ድማ እንታይ ኢሉ ናብ ዓዲግራት ከይዱ ኣሎ እዮም እንታይ ኢሉ። ኣብ ዓዲግራት ሕጂ ሓደ ቤተሰብ ኣሎ፣ ብዙሕ ኣኪብዎም ዳርጋ እቶም ኣብኡ ዝነበሩ። ንፈልጦ ኢና፣ ግን ንምንታይ ኢኻ ደሊኻዮ ዝብል እውን ኣሎ እዩ። እሶም ንምንታይ ናብ መደብ ደኣ ዘይመፁ? ንዓኹም ንምንታይ ወኪለኩ? ደቂ ሓትኖ እንድዮም። እወ። ካልኣዩ ተፈሪ እዩ ዝበሃል እቲ ንሱ ዘበሎ። እወ። እና ካብ ኢትዮጵያ ብደርጊ እዋን ጠፊኡ ንክኸይድ ዝገበሮ ባዕሉ እዩ። ጸጋይ እዩ ማለት እዩ። እወ። እና ጸጋይ ኣሃ፣ ኣበይ ድዩ እኒኦ? መን? እቲ ኸዚ ንዓኹም ዝለኣኸኩም ናብ ዝለኣኸኒ ድማ ኣሜሪካ እዩ ዘሎ። ኦሆ፣ እወ። እና ሕዚ ይጥይቕ ነይሩ፣ ግን ምንም ኢንፎርሜሽን ኣይረኸበን። ብዙሕ። ሕጂ ምስታ በዓልቲ ገዝኡ ኣነ ንራኸብ ኢና። እወ። ሃይ ሃይ እውን ንበሃል ኢና፣ ብሰላምታ ንራኸብ ኢና ምስኡ ዋላ እውን። እወ። ካብኡ እዚ ትዝ ይብሎ እሞ ሰሎሞን ምስ ሰብ ብዙሕ ስለ ዝራኸብ ክረኽቦ እዩ ዝብል ተስፋ ገይሩ፣ እወ። በቃ በይዛኻ ከም ዝመሰለ ሓወይ ኣሎ ዝጠፍአ ወዲ ሓትነ እዩ። እወ። እንደምንም ኢልካ ኣራኽበኒ ኢሉኒ። ኣነ ከዓኒ በቃ፣ ከም ዝብለኪ ኣብ ዓሰብ ዝነበሩ መተዓቢተይ ኣዲስ ኣበባ ዘለዉ ኣለዉ፣ ንዓኣቶም ብዝጥየቕ ጠይቐዮም ምንም ሂንት ክህቡ ኣይከኣሉ። እና በዚ እቲ እወ፣ እቲ ግዜ ነዊሕ ስለ ዝገበረ ንእሽተይ ንምህላሽ የቸግር ደኣ ኾነ። ያው ኸዚ መምህር ናብ መወዳእታ መደብና ኣለና ኸድና ስለ ዝኾንና ተሕልፎ ጥቕልል ኣቢልኩም ክናገሮ ኣለኒ ኢልኩም ትሓስብዎ፣ ምናልባት ነቲ ተመልካቲ ነቲ ኦዲየንስ እውን ትህብዎ ምልክት ተሃልዩ ዕድል ክህበኩም። እሞ ምናልባት ሕዚ ወይ ባዕሉ ጸጋይ ኣብርሃ፣ ሸፈን ኣብርሃ ሓፍቱ ኣላ። እወ። ኣዜብ ጓል ሻምበል ትበሃል በዓልቲ ገዝኡ። እወ። እና ደቁ ድማኒ ሰሎሞንን ፍረወይንን ኣብርሃ ጸጋይ ዝበሃሉ። እዚኣቶም ካብዚኦም ሓደስ ክህሉ እዩ ዝብል ኣነ ተስፋ ዝገብር። ስለዚ ንስኻትኩም ካብ ኩሉ ኢኹም ሓደ ዝኾነ፣ ካልኣዩ ተፈሪ ብጣዕሚ እዩ፣ ብጣዕሚ፣ ብጣዕሚ፣ ብጣዕሚ እዩ ዝደልየኩም ዘሎ። ምኽንያቱ እውን ብሃንቀውታ በቃ ኣለዉ ድዮም ብህይወቶም? ብህይወት እንድሕር ደኣ ዘይሃልዩ ጸጋይ ደቁ፣ ሰበይቱ ኣለዉ ዶ ኢልካ ብጣዕሚ ተገዲስካ ድለየለይ እዩ ስለ ዝበለኒ፣ ካብ ኩሉ እዮም ሕጂ ተጸውዑ። ኣቶ ጸጋይ ባዕሉ እና በዓልቲ ገዝኡ፣ ሓፍቱ ሸፈና እና ደቁ፣ ኣነ ናይ ካልኣዩ ተፈሪ ኣድራሻ ረኺበ ንዓኻትኩም ከራኽበኩም ይኽእል እየ ማለት እዩ። እወ። ስለዚ ብጣዕሚ እዩ ተጎዲኡ ዘሎ ክሳብ ሕጂ ዘይረኸበኩም ብምዃኑ። እና እዚ ዝሰማዕኹም ኣብ ዓሰብ ሪፋይነሪ ትሰርሑ ዝነበርኩም ወይም ድማኒ ኣብ ዓሰብ ትነብሩ ዝነበርኩም፣ ጸጋይ ኣብርሃ ብሳጉኡ ቸንቶ ዝበሃል፣ በዓልቲ ገዝኡ ኣዜብ ጓል ሻምበል ትበሃል ትፈልጡ ወይም ድማ ደቁ ትፈልጡ እንተሃሊኹም፣ በዚ መደብ መዳለውቲ ኣድራሻ ጌርኩም ንኽትሕብሩልና ይላቦ። እሺ፣ የቐንየለይ መምህረይ። እስኹም ሓደራ ኣኽቢርኩም ኣብዚ መደብ እዚ ቤተሰብ ክትእልሹ ስለ ዝመጻኹም ብጣዕሚ ኢና ነመስግን። ቀጻሊ ክትራኸቡ ከለኹም ሓደራኹም ተሳኺዑ ቤተሰብ ተራኺቡ ክንራኸብ ይግበረና። ኣሜን። ብጣዕሚ እየ ዘመስግን። የቐንየለይ። ኣነ ድማ ብጣዕሚ እየ ዘመስግነኩም። እምበኣርከ ዝኸበርኩም ተመልከትና፣ ናይ ሎማዓንቲ መደብና እዚ ይመስል ነይሩ። መምህር ሰለሞን ብሓደራ መልክዕ ንቤተሰቦም ኣቶ ጸጋይ ኣብርሃ ክእልሹ ናብ መደብና መጺኦም። ኣቶ ጸጋይ ኣብርሃ፣ እንድሕር ደኣ እዚ መልእኽቲ እዚ በጺሑኩም ኮይኑ፣ ስድራኹም ብናይኹም ናፍቖት ተሻቒሎም ኣለዉ እሞ ኣለኹ ዝብል ደሃይ ስደድሎም እንዳበልና፣ ከምኡ እውን በዓልቲ ገዝኦም፣ ደቆም፣ ከምኡ እውን ዘለዎም ቦታ ትፈልጡ ተመልከትና፣ ደሃዩ ተደሃዩና። ነዚ መደብ እዚ ክንቀርጽ ዝተሓባበርና ሆቴል ካራሜል ሕዚ እውን ካብ ልብና እናመስገና፣ ናይ ሎማዓንቲ መደብና ነዚ ይመስል ነይሩ። ርሑስ በዓል ኣሸንዳ ይግበረልና እንዳበልና፣ ቀጻሊ ሰሙን ብኻሊእ መሰናድኦ ክሳብ ንራኸብ፣ ሰናይ ግዜ።